ታሪኽና እንትጅምር ኢልደር ዝበሃል ጠበቓ ክስተይቱ ረቲዑ ናብ ገዝኡ እንዳተመለሰ እንዳርአየና እዩ። ኣብኡ ድማ ነቲ ሃፍታም ኣቦኡ ምስ ረኸቦ ሓደ ጥርሙዝ ሻምፓይን ሒዙ ይወፅእ። ካብኡ ድማ ክልተ ሽሟን ዝተቖረፀሉ ቦታ ረኺቡ ኣብኡ ደው ይብል። መሬትና ናብ ድሕሪት ትመልሰና እሞ ኢንደር ካብ ኣፓርታማ ወፂኡ ንዝጠመዮ ወድሙ መግቢ እንትህቦ ንሪኦ። ሃንደበት ድማ ድምፂ ይሰምዕ እሞ እቲ ድምፂ ድማ ኩሉ ግዜ ኣብቲ ኣፓርታማ ናይ ኣምልኾ ዝማሬ ካብ እትገብር ሳራ ካብ እትበሃል ቆንጆ ቆልዓ እዩ ነይሩ። ናይ ሳራ ቤተሰብ ድማ ብፍላይ ድማ ኣቦኣ ኣዝዩ ሓራቕ ብቁፅር ዘብዝሕ ብንእሽተይ ብዓብዪ ዝሓርቕ ሰብ እዩ። ኣብዛ መዓልቲ ድማ ንሳራ ናይ መርዓ ሕቶ ዘቕርቡላ ኣጋይሽ ስለ ዝነበሩ ናይ ሳራ ኣዲኣ ምግቢ ካብ ደገ ንገዝኡ ንሰባያ ተሓቶ። ሰባያ ግን ናይ ደገ ምግቢ ናብዚ ገዛ ክኣትው እንተኾይኑ ክመውት ኣለኒ ብምባል ሓሪቑ ይዛረባ። ፊልምና ድማ ኢንደር ቀለል ዝበለ ሰብን ንነገራት ድማ ብዙሕ ዘጨንቕ ዓይነት ሰብ ምዃኑ ተርእየና። ንሳራ ንመርዓ ክሓታ ዝተባሃለ ሰብኣይ ድማ ደው ኢሉ ንመርዓ ሕቶ ከም ዘይመጽእን ንሳራ ድማ ክመርዓዋ ከም ዘይደሊ ይነግራ። ንእሽተይ ሓፍታ ድማ ሓሪቓ ባህልና ንስኺ ተዘይተመርዐኪ ኣነ ክመርዖ ስለ ዘይፈቕደለይ ቀልጢፍኺ ካሊእ ሰብ ተመርዐ እሞ ኣነ እውን ክመርዖ ኢላ ትዛረባ። ጋይስ ምስ ናትና ተመሳሳሊ ባህሊ ኣለዎ ማለት እዩ። ሳብስክራይብ ይውሕደና ኣሎ እሞ ሳብስክራይብ ላይክ ግበሩለይ። ሳራን ኣቦኣ ናብ ስራሕ እንትወፁ ኢንደር ምስ ካሊእ ሰበይቲ ኣብ በሮ እንዳሰዓመ ይርእዎ። ናይ ሳራ ኣቦኣ ድማ ንኢንደር ከመይ ሰብ ኣብ ዘለሉ ከምዚ ዓይነት ናይ ስድነት ተግባር ትገብር ኢሉ ይዛረቦ። ኣብ መንገዲ ድማ ኢንደር ካብ ግዜ ቁልዕነቱ ፈሊሙ ገበረኛ ከም ዝነበረን ኣቦኡ ድማ ኣዝዩ ህቡብ ነጋዳይ ከም ዝኾነ ካብ ጎረቤቱ ይሰምዕ። ካብኡ ድማ ሳራ ኣብ ቤት መፅሓፍቲ እንትሰርሕ ንሪኣ። ካብኡ ድማ ኣብ ሂማዩ ዝተባሃለ ሰብ መፅኡ ንዝሃቦት መፅሓፍ የመስግና እሞ ኣዝዩ ብዙሕ ጥቕሚ ከም ዝረኸበሉ ይነግራ። ኣብ ናይ ቢሮኣ ምድላው ድማ ናይ ኣሻንጉሊት ክዳን ተኸዲና ነዞም ተዓደምቲ ንክተዘናግዐሉ ይሓታ። ሳራ ድማ ብሓሳቡ ትሰማማዕ። ታሪኽና ድማ ሳራ ኣዝያ ገኒዕቲ ሰብ ምዃናን ዝኾነ ዝተሓተተቶ ነገር ድማ እምቢ ዘይትብል ዓይነት ሰብ ከም ዝኾነት ተርእየና። ካብኡ ድማ ኣብቲ ምድላው እቲ ዝበላ ክዳን ተኸዲና መሰርሐት ናብ ገዛ እንዳኸደት እንዳሃለወት ምስ ኢልደር ኣብ ሊፍቲ ይራኸቡ። እቲ ሊፍቲ ድማ ተበላሹ ኣብቲ ሊፍቲ ኮፍ ንክብሉ ይግደዱ። እቲ ሊፍቲ ድማ ስለ ዝወዓየ ኢልደር ኣብ ቅድሚኣ ሸሚዝ የውፅኦ እሞ ንሳ ድማ ናይ ኣሻንጉሊት ክዳና ተኸዲና ስለ ዝነበረት ኣዝዩ ውዕያ እሞ ነቲ ክዳን ኣብ ምውፃእ ንክትሕግዛ ትሓቶ። ንሱ ድማ ዚባ ክኸፍተላ እንትፍትን ከይሓሰቦ ካብ ዓቐን ንላዕሊ ይኸፍቶ። እቲ ሊፍቲ ድማ እንትኽፈት ሳራ ደንጊፃ እንዳጎየት ትኸይድ። እንተኾነ ግን ሳራ ናይቲ ኣሻንጉሊት ርእሲ ረሲዓቶ ስለ ዝነበረት ኢልደር ሳራ ናብ ትሰርሓሉ ቦታ ከይዱ ይህባ። ካብኡ ድማ ጽቡቕ መጽሓፍ ንክትቦ ይሓታ እሞ ንሳ ድማ ጽቡቕ ዝበለቱ መጽሓፍ ትህቦ እሞ ቀልጢፉ ድማ ይምለስ። ድሕሪ ዝተወሰኑ መዓልትታት ድማ ኢልደር ምስ ኣፍቃሪ ተባይሱ ገዛ ገዲፋትሉ ትወፅእ። ኣብ ገዛ ድማ ናይ ሳራ ኣቦኣን ንሳራን ሓፍታን ዘመርዓውን ሰብ ከም ዝረኸበ ንሱን ኣዲአንን ድማ ካብ ከተማ ንዝተወሰኑ መዓልትታት ስለ ዝወፁ ነቶም ቆልዑ ነብሕተን ኮይነን ንኽረኽቦም ይነግርወን። ንሳራን ሓፍታን ድማ ብትእዛዝ ኣቦኦም ነቶም ቆልዑ ይረኽብኦም። እንተኾነ ግን ክልቲኦም ቆልዑ ንሳራን ሓፍታን ክፈትዎን ኣይከኣሉን። እቶም ኣወዳት ድማ ምስ ከዱ ስልኮም ረሲዖም ስለ ዝነበሩ ሳራ ስልኮም ንምምላስ እንትኸይድ እቶም ኣወዳት ብናይ ሳራ መልክዕ እንዳቐለዱ እንዳናኣስዋን ሰሚዓ ካብ ልባን ትበኪ ኢልደር ይሪኣ። ድሕሪ ዝተወሰኑ መዓልትታት ድማ ሳራ ኣብ ገዛ ስለ ዝደበራ ናብ ናይ ኢልደር ገዛ ብምኻድ ናብ ገዛ እትወኒ ትብሎ እሞ ንሱ ድማ ክትኣቱ ምስ ፈቐደላ ስፖርት ምስርሑ ይቐፅል። ሳራ ድማ ንኢልደር ሓደ ውዕለታ ንክውዕለላ ተሓቶ። ንሳ ዝደለይቶ ድማ ናይ ኢልደር ኣፍቃሪት ብሜክኣፕ ኣዝያ ሕብርቲ ስለ ዝነበረት ንዓ ንክሰርሓ ንክሓተላ ትልምኖ። ኣብዚ ማእኸል ገዲፋቶ ዝኸደት ኣፍቃሪቱ ትመጽእ እሞ ንሳራ ኣብ ገዛ ስለ ዝረኣየታ ኣዝያ ትሓርቕ። ናብዚ ድማ እንታይ ኣምፂእ ኢላ እንትዛረባ ሳራ ድማ ክትበኪ ትጅምር። ኢልደር እሞ ንኣፍቃሪቱ ንሳራ ይቕሬታ ንክትሓታ ንምግባር እንተፈተነ እኳ ኣፍቃሪቱ ግን በዚ ገደድ ሓሪቓ ጥርሙዝ ትድርብየላ። ኢልደር ድማ ሳራ ንከይትጉዳ ናብ ማእኸል ኣትዩ ስለ ዝነበረ እቲ ጥርሙዝ ኣብ ሕቖኡ ስለ ዝተሰበረ ክደሚ ይጅምር። ሳራ ድማ ንኢልደር ናብ ቀረቡ ናብ እንዳ መድሓኒት ሒዛቶ ትኸይድ። እንተኾነ ግን ኣብ መንገዲ ሓደ ሰብ ስለ ዝረኣዮም ፖሊስ ይፅውዐሎም። እቲ ፖሊስ ድማ ብዘይኸውን ምክንያት ናብ መኪና ንክኣትዉ ሓቢርዎም ድማ ናብ እንዳ ፖሊስ ንክኸዱ ይእዝዞም። እንተኾነ ግን ሳራ ነቲ ፖሊስ ይቕሬታ ብምሕታት ንክፍንዎም ትልምኖ እሞ እዚ ፖሊስ ድማ ናይ ዝሞተ ሰበይቲ ዝኽሪ ስለ ዝመፁ ንክልቲኦም ይፍንዎም። ዋላ እኳ እቲ ሓደ ፖሊስ ተፈንዎም ካብ ፈለምኡ እቲ ፖሊስ ዘውዐሎም ድማ ሕጂ እውን ስለናቶም እንዳተዘረበ እዩ ዘሎ። ካብኡ ድማ ናይ ሳራ ቤተሰብ ካብ ዝኸድሉ ይምለሱ እሞ ኣብኡ እንትበፅሑ ድማ ገና ኣብ ምብፅሖም ሳራ ምስቲ ዒዋላ ዝተባሃለ ሰብ ምስ ኢልደር ምሸት ምስኡ ትዘውር ከም ዝነበረት ይነግርዎ። ናብ ናይ ኢልደር ገዛ
ገዛ እንትኸዱ ድማ ንክልቲኦም ኣብ ዓራት ይሕዝዎም እንተኾነ ግን ኣብቲ ዓራት ዝነበሩ ካሊእ ነገር እንዳገበሩ ከይኾነስ ሳራ ንኤልደር እንዳሓከመቶ ስለ ዝነበረት እዩ ኣቦኣ ግን ነዚ ስለ ዘይተረድአ እንዳተፃረፈ ካብ ሕጂ ጓለይ ኢለ ኣይፅውዐክን ካብ ገዛ ውፅለይ ይብላ ኣብ ዝወፅል መዓልቲ ድማ ናብ ስራሕ እንዳኸደት ኣብ መንገዲ ኮይና ናይ በደለኛ ስምዒት ተሰሚዕዋ ካብ ልባ ትበኪ ናብ ቢሮኣ ድማ በፂሓ ስርሓ ኩሉ ኣብያ ካብኡ ድማ ካብ ገዛ ስለ ዝተባረረት ኣበይ ከም እትነብር እንዳሓሰበት እንዳሃለወት ኤልደር ይመፅእ እሞ ሓዱሽ ናይ ኣፓርታማ ቁልፊ ይህባ ነቲ ገዛ ድማ ከይዳ ሳራ እንትሪኦ ንእሽተይ ጭንቀት ይገድፋ ኤልደር ድማ ሕጂ እውን ንሳራ ዘድልያ ነገር ይገዛላ እንተኾነ ግን ሳራ ጭንቀት ገርፋ ስለ ዘይከኣል ሓደ መስተ ትሰቲ እሞ ንሱ ድማ ካብ መጠን ንላዕሊ ንክሰክር ይገብራ እሞ ኤልደር ድማ ንባዕላ ንከይትጎድኦ እንዳተንከባኸባ እዩ ዘሎ ፀኒሓ ድማ ምስ ተረጋግዐት ኤልደር ናብ ስርሓ ይፋንዋ ኣብ መንገዲ ድማ ሳራ ዝወደቀ ዋሌት ትርኢ እሞ ንክተልዕሎ እንትኸይድ ድማ ካሊእ ዕቡድ ዝመስል ሰብኣይ ቀዲሙ ይልዕሎ ኤልደር ድማ ነቲ ዋሌት ይቕበሎ እሞ ኣብቲ ዋሌት ናይ ሰበይቱ ታሴራ ምስ ረኣየ ሓሪቑ ነቲ ዋሌት ሂቦ ይኸይድ ሳራ ድማ ኤልደር እንታይ ከም ዝኾነ እንተሓቶ ሓሪቑ ደፊኡ የውድቓ ካብ ዝወደቐትሉ ድማ ዓንተ ወይ ዋሌቱ ዝወደቐ ሰብኣይ የልዕላ ምሸት ድማ ኤልደር ብዝገበሮ ነገር ኣዝዩ ሓሪቑ ንሳራ ይቕሬታ ንምሕታት ናብ ኣፓርታማ ይኸይድ እንተኾነ ግን ሳራ ኣብኣ ኣይነበረትን ኤልደር ድማ ተስፋ ከይቆረፀ ኣብ ካልኦት ቦታታት እንተደለያ እኳ ግን ድማ ክረኽባ ኣይከኣለን ፀኒሑ ግን ንብሕታ እንዳበኸየት ኣብ ናይ ኣውቶቡስ መፀበዪ ይረኽባ እሞ ንዘጥፍኦ ጥፍኣት ድማ ይቕሬታ ይብላ እሞ ንሳ ድማ ትሓቕፎ ሳራ ድማ ሕጂ ንኤልደር እንትሓቕፎ ካብ ርሑቕ ኣቦኣ የሪኣ እዩ ዘሎ ኤልደር ድማ ነቲ በዓል ዋሌት ሰብኣይ ኣቦኡ ከም ዝኾነ ንወላዲኡ ድማ ዓብዪ ፅላኣት ከም ዘለዎ ይነግራ ንሱ ድሕሪ ምንጋሩ ድማ ምስ ቤተሰብ ክዘለ ክርክብ ምስትኽኻል እንታይ ክገብራ ኣለኪ ኢሉ ይሓታ እሞ ንሳ ድማ ኣብቲ መንደር ካብ ዘለው ዘረጋግዑን ሰላም ዘለዎ እንተዳ ዘይተመርዕዋ ፈፂሙ ኣይቕበለንን በዚ ድማ ኣነ መልክዐይ ክንደዚ ዝኣክል ጽቡቕ ስለ ዘይኮንኩ ዝኾነ ሰብ ንዓይ ክመርዐውን ዝደሊ ሰብ የለን ትብሎ ኤልደር ድማ ነዚ ምስ ሰምዐ ናብ ሓደ መፍራሒ ቦታ ሒዝዋ ይኸይድ ኣብኡ ድማ ምስ ሓደ መልክዕ ሙሉእ ንሙሉእ ዘስተኻኽል ሰብኣይ የላልያ ኤልደር ድማ ናይ ሳራ ሓዱሽ መልክዕ ቤተሰባ እንትርእይዎ ከም ዝፈትውዎን ተመሊሶም ድማ ክቕበልዋ እዮም ኢሉ ስለ ዝሓሰበ ናብ ቤተሰባ ናብ ገዛ ይወስዳ ሳራ ድማ ዋላ እኳ ተተጨነቐት ናብ ቤተሰባ ገዛ ትኸይድ ኣብ ገዛ ድማ እንትበፅሕ ቤተሰባ ብሳራ ካብ ምሕፋሮም ዝተለዓለ ከም ዝሞተት ቆፂሮማ ናይ ቀብሪ ስነ ስርዓታ ይፍፅሙላ ክቡራት ተኸታተልተይ ቪድዮ መዓልታዊ ይለቅቕ ኣለኹ እየ ግን ድማ ናብ ሰባት እንዳትበፅሕ ስለ ዘይኮነ ሰባት ጠፊእኻ ይብና ኣለዉ እሞ ዝኸኣልኹም ለይ ላይክ ግበሩለይ ሳራ ድማ ነዚ ምስ ረኣየት ሓሪቓ ናይ ኣቦኣ ፅላኦት ኣበይ ከም ዝበፅሐት ትርዳእ ሳራ ድማ ሕጂ እውን ብህልክ ቤተሰባ ዝደልይዎ ዓይነት ወዲ ተመርዕያ ናይ ኣቦኣ ልቢ ከም እትመልሶ ነቲ ዝተመርዓቶ ሰብ ድማ ምስ ረኣየ ሓቒፉ ከም ዝቕበላ ትዛረብ ካብኡ ድማ ናብ ስራሕ ቦታ እትኸይድ እሞ ኣብኡ ድማ ብሓድሽ ኣከዳድናን ብሓድሽ መልክዕን ናብ ቢሮኣ እንትኣቱ መሳርሕታ ተገሪሞም ይርእይዋ ናብቲ ቤት መፅሓፍቲ ድማ ኣብይ ሂማዩ መፅኡ ኣጥዒሙልኪ ይብላ ኣብይ ሂማዩ ድማ ካብ ሕጂ ንዳሓር ንሳራ ክፈትዋ ይጅምር ሓደ መዓልቲ ድማ ኣብይ ሂማዩ ንሳራ ደልዩ መፅኡ ንሓንቲ መሳርሕታ ስለ ሳራ እንትሓታ ኢንደር ይሰምዖ ኢንደር ድማ ናብ ሳራ ከይዱ ስለ ኣብይ ሂማዩ ይነግራ እንተኾነ ግን ሳራ ንኣብይ ሂማዩ ብዙሕ ስምዒት ስለ ዘይብላ ዕላሉ ንክቐይር ትገብሮ ኢንደር ድማ ኣብቲ ከባቢኦም ድሕና ዝኾነ ኣወዳት ንሳራ ድማ ክምርዐው ዝኽእሉ ሲንግላት ኣወዳት ሽሞም ፅሒፉ ይባ እዞም ኣወዳት ድማ ካብ መፃኢ ሳምንታት ከም ዝረኽብዋ ይነግራ ናብ ስራሕ ቦታ እንዳኸደት ድማ ኣብይ ሂማዩ ረኽባ እሞ ሻሂ ቡን ንክብሉ ይሓታ ሓድሽ መንነታ ሓድሽ ኣከዳድና ከም ዝፈትዎ ነጊሩ ነገ ተመርዓዋ ይሓታ ሳራ ድማ ነዚ መልሲ ከይመለሰትሉ ካብ ኢንደር ስልኪ ይድወላ እሞ ናብኡ ትኸይድ ኢንደር ድማ ክረኽባ ዝደሊ ሰብ ከም ዘሎ ንዕኡ ንምርካብ ድማ ክኸዱ ከም ዘለዎም ይነግራ ሳራ ድማ ኣብይ ሂማዩ ንመርዓ ከም ዝሓተታ ንሳ ድማ ክትመርዖ ከም ዝወሰነት ትነግሮ ካብኡ ድማ ሳራን ኣብይ ሂማዩን ሻሂ እንዳሰተዩ እንትርኢ ኤልደር ይቐንዕ ንሳራ ድማ ዝኾነ ስምዒት ስለ ዘለዎ ምስ ኣብይ ሂማዩ እንትሪኦም ልቡ ክስበር ይጅምር ሓደ መዓልቲ ድማ ሳራ ምስ ኣብይ ሂማዩ ናብ ቱርኪ ክኸዱ ምዃኖም ንኢንደር ትነግሮ ኢንደር ድማ ኣዝዩ ይድብሮ ናይ መርዓ ካርዲ ድማ ሂባ ናብ መርዖም ትፅውዖ ካብኡ ድማ ኢንደር ናብ ገዛ እንዳተመለሰ እንዳሃለወ ኣብ መንገዲ ናይ ሳራ ኣቦኣ ናብ ባስ እንዳኣተወ ይሪኦ ሳራ ድማ ድሕና ዝኾነ ሰብ ረኺባ ክትመርዖ ስለ ዝኾነት ምስ ኣቦኣ ዘለዋ ክምለስ እዩ ብምባል ነታ ባስ ስዒቡ ንኣቦኣ ናይ መርዓ ካርዲ ንክቕበል ይነግሮ እንተኾነ ግን ናይ ሳራ ኣቦኣ ኩሉ ነገር ስለ ዝወፅኣሉ ካርዱ ከይተቐበሎ ይቐሪ ኣብ መጨረሻ ድማ ናይ ሳራን ኣብይ ሂማዩን ናይ ቤት ፍርዲ መርዓ ዝፍፀመሉ መዓልቲ ይበፅሕ ኣብኡ ድማ ኣብይ ሂማዩ ስለ ዝደንጎየ ሳራ ኮፍ ኢላ ትፅበዮ
እንተኾነ ግን ከይመፀ ነዊሕ ሰዓት ይሓልፎ እሞ ዘመርዓዎም ዓቃቢ ሕጊ ድማ ካብዚ ንላዕሊ ክዕገስ ስለዘይከኣለ ነቲ ቤት ፍርዲ ገዲፎም ንክኸዱ ይነግሮም። ሳራ ድማ ኣብ ሂማዩ እንታይ ኮይኑ ብምባል ናብ ኣፓርተሞ ትኸይድ እሞ ምስ ኳሕኩዐት ድማ ናይ ኣብ ሂማይ ኣቦኡ ይኸፍታ እሞ ካብኡ ድማ ስለ ሳራ ሕማቕ ነገራ ስለዝስምዕ ነዚ መርዓ ከም ዘይፍፅሙን ካሊእ ሰብ ድማ ንክትደሊ ነጊሩ ነቲ በሪ ኣብ ገዛ ይዓፅዎ። ሳራ ድማ እንዳሕረቐት ናብ ገዛ ክምለሱ ጀመሩ። ኢንደር ድማ ንክትረጋግዐሉ ኢሉ ናብቲ ናይ መርዕኦም ኣዳልዮም ዝነበሩ ቦታ ይወስዳ። ሳራ ድማ ብሕርቃን ብህልክን ተመሊኣ ንኢንደር ክትስዕሞ ትጀምር እሞ ብሓባር ድማ ይሓድሩ። ንፅቢሒቱ ድማ ኢንደር ካብ ድቃሱ ትስስእ ኣብ ሂማዩ ንሳራ እንትሓፏን ስዒሞ ድማ እንትወስዳ ርኡ ይሓርቕ። ካብኡ ድማ በዛ ሓሪቑ ናብ ኣፓርተሞ ይኸይድ እሞ ካብዛ ዓዲ ንክወፅእ ሳንዱኡ ከዳልው ይጅምር። ኣብ ሰዓት ድማ ናይ ሳራ ኣዲኣ ትመፅእ እሞ ናይ ሳራ ሓፍታ ትምርዖ ስለ ዘላ ንሳራ ነዚ መርዓ ካርዲ ንክህባ ትህቦ። ኢንደር ድማ ነቲ ካርዲ ክህባ ናብ ቢሮኣ ከይዱ ኣብኡ እንዳደልያ እንዳሃለወ ኣብ ሂማዩ ይመፅእ እሞ ምስ ሳራ ደጊሞም ክመሰባሲ ይነግሮ። ኢንደር ድማ ንሳራ ንምድላይ ከተማ ሙሉእ ክፈትሽ ይጅምር እሞ ኣብ መጨረሻ ድማ ኣብ ሓደ ቦታ ይረኽባ እሞ ንሳ ግን ሓሪቓ እንዳበኸት ይረኽባ። ኢንደር ድማ ብሓባር ዝሕለፍዎ ግዜ የዕለላ እሞ ሳራ ግን ኣብቲ ዕለት ምስኡ ዝሓደረት ተጨኒቓ ከም ዝኾነት ነጊራ ትሓቕፎ። ሓቑፋቱ እንዳሃለወት ድማ ፌን ትወድቕ። ናብ ሆስፒታል ድማ ሒዝዋ እንትኸይድ ኣብ ርእሳ ፀገም ከም ዘለዋ ይንገሮ። ነዚ ዶክተር ድማ ከምዚ ቀልጢፋ ከመይ ሓሚማ ኢሉ እንተሓቶ ዶክተር ድማ ካብ እትሓመም ብዙሕ ፀኒሓ እያ ከምዚ ሓመመት እውን ኣፍቃሪያ ይፈልጥ እዩ እንትብሎ ሓሪቑ ናብ ሂማዩ ይኸይድ እሞ በቦክሲ ሃርሞ። ካብኡ ድማ ሕማም ከም ዘለዋ ምስ ፈለጥካ ዲኻ ፈቲሕካያ ኢሉ ድማ ሓሪቑ ይዛረቦ። እንተኾነ ግን ኣብ ሂማዩ እውን ስለ እቲ ሕማም ዝፈለጥኩ ምስ ተፋታሕና እዩ ይብሎ። ንኢልደር እውን ስለ ሕማሞይ ከይትነግሮ ኢላ ቃላእትያት ነይራ እያ ኢሉ ድማ ይነግሮ። ኣብ መጨረሻ ድማ ሳራ ካብ ሆስፒታል ትወፅእ እሞ ኢልደር ድማ ናብ ሓደ ክፍሊ ሒዝዋ ይኸይዱ ኣዘናጊዑ ክትሕጎስ ምስ ገበራ ናይ ክምርዐዮ ክሕቶ ይቐርበላ። እንተኾነ ግን ንሳ ብወዲ ተስፋ ቆሪፀ እየ ካብ ሕጂ ንድሓር ክምርዖ ኣይደልን ትብሎ። ኢልደር ድማ ንክትሰማምዖ ደልዩ እንትጨቃጨቁ ደጊማ ፌን ትወድቕ እሞ ናብ ሆስፒታል ትኸይድ። ኢንደር ድማ ኣብ ሓዘን ኮይኑ ክሰቲ ይጅምር እሞ ናብ ቤተሰባ ከይዱ ሰኺሩ ድማ ነቲ ከባቢ ክርብሽ ይጅምር። ኣቦኣ ድማ ሓሪቑ ብፀፍዒ ታሪሙ ካብቲ ቦታ ንክእለ ይገብሮ እሞ ኢንደር ድማ ሰኺሩ ለይቲ ሙሉእ ኣብ ደገ ይሓድር። ኣብኡ ድማ ታሪኽና ኣብ ፈለማ ዘራየት ናብ ፖሊስ ይመፅእ እሞ ብዙሕ ሰብ ስለ ዝረብሽካ ናብ እንዳ ፖሊስ ንዓና ኢሉ ይወስዶ። ኣብ ተመሳሳሊ ሰዓት ድማ ሳራ ካብ ሆስፒታል ወፂኣ ንኢልደር ክትፅበዮ ትጅምር። ኢልደር ድማ ካብ ሆስፒታል ከም እትወፅእን ከም እትፅበዮ ድማ ስለዝፈልጥ ነዞም ፖሊሳት ፈኒውኒ ክብሎም ይጅምር። ነሳቶም ድማ ናብ ዝኾነ ኣይትኸይድኒ ኢሎም ይኽልክልዎ እሞ ኢልደር ድማ ኣየኽእልን ስለዝበሎ ካብዞም ፖሊሳት የምልጥ። ሳራ ድማ ዝኸኣለቶ ንኢንደር ምስ ተፀበየቶ ከይመፀ እንትቐሪ ናብ ስርሓ ንብሕታ ትኸይድ። ኣብኡ ድማ ስለ ኢንደር እንዳሓሰበት ኣዝዩ ስለ ዝናፈቓ ክትበኪ ትጅምር። ካብኡ ድማ እንትድውለሉ ንሱ ካብ ፖሊሳት ንምምላጥ እንዳፈተነ እዩ ዘሎ። እዚ ከኣ ከሎ ድማ ምስ ፖሊሳት እውን እስካብ ምባስ ይበፅሕ። ኣብ መጨረሻ ግን ምስ ሓዝዎ እቲ ፖሊስ ንሓንሳብን ሓዋርን ንሳራ ክሪኣ ይፈቕደሉ። ኢንደር ድማ ዝረኸባ ንእሽተይ ደቂቕ ዋላ ሓደ ከየባኸነ ኢዱ ብካቴና ተኣሲሩ እንዳሃለወ ናብ ሳራ ይኸይድ። ኣብኡ ድማ ንሳራ ምስ ረኸባ ሳራ ድማ ክትምርዐዎ ከም እትደሊ ትነግሮ እሞ እንትተሓቋፉ እቲ ፖሊስ ንኢልደር ክወስዶ ይመፅእ። እንተኾነ ግን እዚ ፖሊስ እንትሪኦም ይሕዝንዎ እሞ ንኢልደር ድማ ኢዱ ይፈትሓሉ። ካብኡ ድማ ብሓባር ግዜ እንዳሓለፉ እንዳሃለዉ ሳራ ብሕማማ ምክንያት ኣነ እንትመውት ከይትሓዝን ብዝተቓለካ ዓቕሚ ንበዓል ክሓልው ትብሎ። ንእሽተይ ፀኒሑ ድማ ኢንደር ሰኺሩ ናብ ናይ ሳራ ኣቦኣ ይኸይድ እሞ ንጓሉ ንሱ ከም ዝምርዓዋን ንሳ ኣብዛ ዓለም ደስታ ንኸይትረክብ ዝኾነ ዝከልከላ ሰብ እንተሃልዩ ዝኾነ ሰብ ይኹን ከም ዝቆትሎ ነጊሩ ካብቲ ቦታ ይወፅእ። ኣብ ዝቐፅል መዓልቲ ድማ ናይ ኢልደርን ሳራን መርዓ እዩ። ኣብ መርዖም ድማ ዝኾነ ሰብ ኣይመፀን። እንኮቲ ዝመፀ ሰብ ድማ ብዙሕ ዝሓገዞም እቲ ፖሊስ ጥራሕ እዩ። ማሕሎም ድማ መሒሎም ምስ ወድኡ ናይ ሳራ ኣቦኣ ይመፅእ እሞ ሳራ ድማ ንኣቦኣ ሓቂፋ ነቲ መርዓ ንክፈቕደላ ትልምኖ። ኣቦኣ ድማ ኢንደር ናብ ገዛ መፂኡ ሽጉጥ ገይሩ ኣፈራሪሑኒ እዩ ነይሩ። እንተኾነ ግን ተኻቢረ ዝነበር ኩሉ ገዛይ ሓደ ጎበዝ መፂኡ ስለ ዘፈራርሓኒ ኣዝየ እኳ ተሓረቅኩ ትማሊ ብዝተናገሮ ነገር ግን ንዕኡ ዝነበረና ኣመለኻኽታ ትቐይሩ እዩ። ስለዚ መርዓኩም ፈቒደልኩም እየ ይብሎም። ሳራን ኢልደርን ድማ ደስ ኢልዎ መርዖም ይፍፅሙ። ኣብ ናይ መርዖም ወረቐት ድማ ሳራ ክትፍርም እንትደንን ንባዕላ ምቁፃር ከቢድዋ ትወድቕ። ናብ ሆስፒታል ድማ ሒዞማ ምስ ከዱ ብህይወት ዝፀንሐሉ ግዜ ኣዝዩ ሓፂር ከም ዝኾነ ይነገሮም። ቤተሰባ ድማ ነዚ ምስ ሰምዑ ብሓዘን ይጓሓጡ። ኢንደር ድማ ሃፍታም ናብ ዝኾነ ኣቦኡ ከይዱ ሳራ ዝተወሰነ ግዜ ስለ ዝኾነ ዝቐረያ ነቲ ዝተረፈ ህይወታ ደስ ኢልዋ ንክተሕልፎ ናብ ገዛ ሒዘያ ክመፅእ እየ ይብሎ። እንተኾነ ግን ኣቦኡ
እቲ ነገር ብኻሊእ ስለ ዝተረድኡ ብኣኻ ምኽንያት እያ ሕጂ እዛ ቆልዓ ከም ዝኾነት ኢሉ እንትናገሩ ገዝኡ ገዲፉሉ ይወፅእ። ናብ ሳራ ድማ ከይዱ ኣቦኣ ዝበሎን ሕጂ ድማ ንኣቦኡ ዘለዎ ጽልዋት እንዳወሰኸ ይኸይድ ከም ዘሎ ይነግራ። ሳራ ድማ ኣቦኡ ዝተናገሮ ነገር ዋላ እኳ ዘሕርቕ እንተኾነ ይቕሬታ ንክገብረሉ እንትልምኖ ብሓሳባ ከይተሰማምዐ ይቐሪ። ኣቦወነይ ድማ ደቅስ ኢላቶ ኣዝያ ከም እትፈቶ ቻው ንክብላ እንዳሓተተቶ እንዳሃለወት ኣቦኡ ንከይትመለስ ትኸይድ። ቤተሰባን ኢንደር ድማ ብኸቢድ ይሓዝኑ። ኢንደር ድማ ሞማታ ከቢድዎ እንዳሃለወ ናይ ኢንደር ኣቦ ይመጽእ። ንኣቦኡ ድማ ሰበይቱ ከም ዝወተት እንትነግሮ ኣቦኡ ኣዝዩ ብምሕዛን ንኢንደር ይሓቕፎ። ታሪኽና ድማ ናብ ሕጂ ትመልሰና እሞ ኣብዚ ሕጂ እዋን ድማ ኢንደር ህቡብ ጠበቓ ኮይኑ እዩ። ናይ ሳራ ሹም ድማ ዝሓፈሎም ብናፍቖት እንዳረአየ ታሪኽና ኣብዚ ትውዳእ። ፊልምና ተፈቲኹም ላይክ ግበርዋ። ነዚ ቻናል ድማ ሓደሽ ዝኾንኩም ሳብስክራይብ ምግባርኩም ኣይትረስዑ። ሰላም ራህዋን ንህዝብና ፀፀበቑ ንዓኹም ሳብስክራይብ ድማ ንዓና።